ሰላም ምሳኻ እንደለኹ ነጃሕ ሳሊሐ ሎማ ዓንቲ ሒዘልክን መፅእ ደለኹ ኣዝያ ጥዕምቲ ብስኩቲ ሒዘልክን መፅእ ብዝተፈላለየ ዓይነት ስሞካ ደለዎ ማለት እዩ ማራኺ ጥዕም መዓት እዩ ንምስራሕኻ ኣዝያ ቀላል ኣብ ገዛና ዝርከቡ ነገራት ነዘውትሮም ጌርና ኢና ንሰርሖም ብዙሕ ኣጨናቂ ኣይኮነን ብዝያዳ ከዓ ናብቲ ሰራሓ ከብለክን እየ ከም ዝትሪኦ ዘለኽን ኣብዚ ሕጂ መጀመርታ 120 ዝኸውን ኣንሳልቲ ዝኾነ ባተር ክጥቀም እየ እቲ ባተር ካብ ፍሪጅ ዝወፀ ክኸውን ኣለዎ ሰዓት 2 ሰዓት ኣብ ደገ ክነፅሖ ክንክእል ኣለና ማለት እዩ ካብ ፍሪጅ ኣውፃእ ኣቢልና ኣይንጥቀመሉ ድሕሪኡ 40 ግራም ዝኸውን ከዓኒ ሽኮር ጥሑን ክጥቀም እየ እዚኣ ትሪኣ ዘለኽን ከዓ ካስተር እያ ብጣዕሚ ክትፅብቕ መዓት እያ 2 ማንካ ዝኸውን ካስተር ክጥቀም እየ ኣብ ዝኾነ ዓይነት ቢስኩት ክንሰርሕ ከለና ካስተር ተእቲናሉ ፅቡቅ እዩ ዝኸውን ብጭው ዝበለ ሕብሪ ይህበና ብጣዕሚ ፅቡቅ እዩ ዳሕራይ 2 እንቋሖ ክገብር እየ እቲ እንቋሖ ከዓ ኣትሊስት ካብ ፍሪጅ ዝወፀ ክኸውን ክኽእል ኣለዎ ድሕሪኡ ንኩሉ ብዚ ብላንዳ ክገብሮ እየ ማለት እዩ ፅቡቅ ጌርና ኣይንህሮ እሞ ሓንሳእ ስጋዕ ኩሉ ተሓዋዊሱ ክሬም ዝኸውን ክሬም ምስ ኮነ ይኣኽሎ እዩ ማለት እዩ ክሬም ዝኸውን ከምዚ ገይረ ክሃርሞ እየ ብድሕሪኡ እዛ መውቅዒት ኣይተድልየናን እያ ብኢድና ጌርና ኢና ክንጥቀም ማለት እዩ እዚኣ እንተዘይብልክን ከዓ ኖርማል ብኢድክን ጌርክን ከተተሓባብሮ ትኽእላ ኢኽን ማለት እዩ ድሕራይ ኣብዚ 3 ኩባያ ድኸውን ፊኖ ክጥቀም እየ ኣነ እቲ መጀመርታ ፊኖ ክገዝኦ ከለኹ ኣብ መገልበጢ ክግልብጦ ከለኹ ስራሕ ቅልል ክብለኒ ገዚአ ነፍየ ገለ መልአ ዝቕምጦ ማለት ነፍየ ገሊአ ዝቕምጦ ስራሕ ቅልል ይብለለይ ሽዑ ከምዚኣ ጌርና 3 ኩባያ ፊኖ ምስ ተጠቀምና ፊኖ ዝኾነ ዓይነት ዘለክን ንስኩም ትፈትዎ ትጥቀምኦ ክትገብራ ትኽእላ ኢኽን ማለት እዩ ብድሕሪኡ ክለውሰዮ ንዑ ምልዋስ ደይኮነስ በቃ ምስቲ ዘዳለናዮ ናይ ክሬም ነገር በቃ ምትሕብባር ማለት እዩ ከምዚ ናይ ሕምባሻ ገለ ኢድና ጌርና ዝቕጥ ኣቢልና ንለውሶ ገለ ደይኮነስ ከምዚ ምትሕብባር ዓይነቱ ክስብ ኩሉ ድባፃሕ ፅቡቅ ገይረ ከባፅሖ እየ ከም ዝትሪኦ ዘለኹም ብኢደይ ገይረ ዳሕራይ ከምዚ ኣኽሎ እዩ ምስ በልና ኣብ 2 መቕለኒ ኣነ ከም ዝትሪኦ ዘለኽን ኣብ 2 መቂለ በበይነን ገይረ ኣብ ፌስታል ገይረ ከፅንሐን እየ ማለት ዝኾነ ዓይነት ንፋስ ክኣትዎ የብሉን ማለት እዩ ኣብ ብኸምኡ እየ ሕጂ ክልቲኡ ኣብ ፌስታል ገይረ ክዓፅዎ እየ ማለት እዩ ክሳብ እቲ ከባቢየ ደፅሪኦ ዝኾነ ኣየር ወይ ንፋስ ከይኣትዎ እዚኣ ቪድዮ ንኻልኣይ ግዜ ዘውርዛ ደለኹ ማለት እዩ ቅድሚ ሕጂ ኣውሪድያ ነይረ ኣጋጣሚ ናይ ድምፂ ቁርብ ፀገም ገለ ነይሩ ብኸምኡ ካልኣይ ግዜ ዘውርዳ ደለኹ ኣነ እኳ ገዲፍያ ነይረኡ ከለኹ ግን ብዙሓት ኣብ ቲክቶክ ብውሽጢ ፅሒፍክናለይ እንታይ ዓይነት ተጠቂምኪ በጃ ክፀሓፍልና ወይ ብድምፂ ክይእትውዮ ገለኢልኩም ብዙሓት ይኽን ብውሽጢ ኣብ ናይ ቲክቶክ ፅሒፍክናለይ ከምቲ ብዙሓት ዝፀሓፍክናለይ መሰረት ከኣነ ይእትዎ ኣለኹ ማለት እዩ ኣብዚ ግን ብዙሓት ፅሒፍክናለይሲ ንምንታይ ተን ዝፀሓፍክናለይሲ ወላ ሓንቲ በቃ ካብኣተንሲ ፍቁዳት ሰባት ይኽን ሳብስክራይብ ጌርክናለይ ዘለኽን ኣነ ከዓ ንዓኽን ክሕጉስ እዩ ኢለ ብድምፀይ ገይረ እየ ዝእትዋ ደለኹ ከምዛ ሕጂ ብድምፀይ ገይረ ዝእትዋ ደለኹ ከዓ ንዓ ርኢኽን ተሓጒስከን ሳብስክራይብ ትገብራለይ ትኾና እንሻኣላ እንድሕር ፈቲኽኖ ቪድዮ ማለት እዩ ኣይ ሆፕ ፈቲኽኖ ኢኽን ትመስላ ተገዲስክን ኢኽን ፅሒፍክናለይ ዘለኽን እንሻኣላ ክጠቕመክን ከዓ ፅቡቅ ገይረ ገሊፀያ ይኸውን ማለት እዩ ሕጂ ብዚ ከም ዝትሪኦ ዘለኽን ብዙሕ ዓይነት መሳርሒ ኣለኒ እዚ ቅርፂ መውፅኢ ማለት እዩ ኣነ ከምዚ እተን 4 ኣንጎላ ይጥቀመለኒ እተን ከበብቲ ክጥቀመለን ማለት እዩ ኣብዚ ሕጂ ከምዚ ማእከሉ ክፍት ዝበለ ስለደልየ ዘለኹ ብኸምኡ እየ ክርእየክን ፀኒሐ ከምዚ መስርሒ የብልናን ኢልክን ኣይትሸገራ ብናይ ፍንጃል ንእሽ ዝበለ ጌርክን ኣኽብብ ኣቢልክን ኣብ ማእከሉ ባዕልኽን ቁርፅ ኣቢልክን ፅቡቅ ክብብ ዝበለ ቁርፅ ኣቢልክን ክጥቀማ ትኽእላ ኢኽን ማለት እዩ ዳሕራይ ከምዚ ገይረ ነታ ሓንቲ መጀመርታ ክሰጣየ ማእከላይ ገይረ ክሰጣየ ከምዚ ረቂቕ ክኸውን የብሉን ረጒድ ከዓ ክኸውን የብሉን ፅቡቅ ገይረ ስጥጥ ከብላ እየ ማዕረ ባላንስ ገይረ ማለት እዩ እዚኣ ከዓ ክትፅብቕ መዓት እያ እዚኣ መስጠጢት ትሪኣ ዘለኽን
ማርያ በቃ ስራሕካ ተቃላጥፈልካ እቲ ወረቐትካ ብላዕሊ እየ ገይረሉ ብላዕሊ መግበሪ ምክንያት ከዓኒ ወረቐት ከይገበርና እንድሕን ሰጢጥናዮ ከምቲ ንፈልጦ ከምዚ ለማፅ ኣይከውንን እዩ ባተር ገለ ጌርና ስለ ዝለወስናዮ ከምዚ በቃ ሕንጣጥ ሕንጣጥ እዩ ዝኸውን ስለዚ ለምፅ ዝበለ ማንታ ክኸውን ኢለ ወረቐት ብላዕሊ ኣንፅፍ ኣቢልና ክንሰጦ ከለና ብኡ ጌርና ስጥጥ ከነብሎ ክንክእል ኣለና ማለት እዩ ሕጂ በዘን ከበብቲ ገይረ ከምዚኣ ገይረ ከውፅአ እየ ብዝተፈላለየ ዓይነት እዩ ዘለኒ እቲ ናይ ውሽጡ ማለት እዩ ኮኸብ ኣሎ ከምዚ ከቢብ ዓይነት ኣሎ 4 ኣንጎሎ ገለመለ ኣሎ በቃ ብዝተፈላለየ ዓይነት እቲ መኽበቢ ገይረ ከኽብቦ እየ ማለት እዩ ድሕሪኡ ከምዚኣ ገይረ ፍርክሽክሽ ከይብለና ቀስ ጌርና ብናይ ካራ ወይ ድማ ከምዚ ናይ ተወርታት ኣለና ቀስ ጌርና ከምዚኣ ጌርና ፍልይ ፍልይ እንዳበልና ግዜ ሂብና ነውፅኦ ማለት እዩ ትሪኦ ኣለኹን በቃ ክፅብቕ መዓት ገና ከይበሰለሲ ሕብሩን ገለ መሊኡን ስክፅብቕ መዓት ኮይነ በቃ ግርም እዩ ዝብለካ ዳሕራይ እተን ናይ ማእከሎት ከዓ ከምኣ ገይረ ከዓ ልክዕ ከምኣ ገይረ ሰጢጠ ከዓ ከምኣ ገይረ ኣውፅየን ማለት እዩ ራእዮ በቃ ውፅእ ውፅእ ዝብል ከምቲ ድሰጠጥናዮስ ኣይከውንን እዩ ዳሕራይ ክበስል ከሎ ከዓ ቁርብ ንፍሕ ስለ ዝብል ማራ ረቂቕ ኣይከውንን እዩ ማራ ረጊድካ ኣይከውንን እዩ በቃ ማእከላይ እዩ ዝኸውን ክፅብቕ መዓት እዩ በቃ መጀመርታ ኣብዚ ክሰርሖ ከለኹ ደቂቁ ዶ ገለ ኢለ ነይረ ግን ምስ በሰለ ምስ ረኣኽዎ ብጣዕሚ በቃ ምሻሎ እቲ ስራሕሲ ይሐጉሰካ እዩ ዳሕራይ ከምዚኣ ገይረ ሓንቲ ባዴላ ወዲኡ ኣለኹ እዚኣ ሕጂ ኣብ ተላጃ ከፅንሓ እየ ማለት እዩ ንሓደ 15 ደቂቕ 10 ደቂቕ ኣብ ተላጃ ክገብሮ እየ እታ ሓንቲ እንዳበሰለት እታ ሓንቲ ከዓ ኣብ ተላጃ ክፀኒሓ ማለት እዩ ብዙሕ ግዜ ኣይወስድን ክበስል ከሎ ዳሕራይ ተረፈኻ ከምዚኣ ጌርና ጥርንፍንፍ ኣቢለ ከዓኒ ልክ ከምታ ደርኣኹ ክንገይረ ክሰጣ እየ ማለት እዩ ብላዕሊ ፓፐር ገይረ ፅቡቅ ገይረ ስጥጥ ከብላ እየ ትሪኦ ኣለኽን ዳሕራይ ንዑ ከዓ ከምኣ ገይረ ቅርፂ ከውፀላ እየ ኣብዚ እቲ ቪድዮ እናቆራረፅኩ እየ እትልክን ሎንግ ቪድዮ ነዊሕ ቪድዮ ኣብቲ ሓደ ስለ ዘሎ እቲ ዝተጠቀምኩሉ ነገራት ክነግረክን ክገልፀልክን ጥራይ ኢለ ይእተያ ማለት እዩ ዳሕራይ ንዓ ከዓ ከምኣ ገይረ ኩለን ምስ ኣውፅኽወን እዚኣ ከዓ ራእያ ክፅብቕ መዓት እዚ ከዓ ናይ ላዕሊ ዝኾነና ማለት እዩ ራእዮ ክፅብቕ መዓት በቃ ገና ሃይበሰለስ ሕብሩን ገለ መሊኡን ደስ ዝብለካ በቃ እዚ ኩሉ ግዜ ሂብካ እንዲኻ ትሰርሖ ምስቲ ቪድዮ ምቕዳሕ ገለ ግን በቃ ከምዚ ምስ ረኣኻዮ ከዓ ተዓግበሉ ማለት እዩ ብጣዕሚ በቃ ደስ ክብለካ ኣነ 3 ባዴላ እየ ሰሪሐ ኣብዚ ሕጂ ናይ ማእከሉ ክወፅእ ከሎ ክእትወልክን ክቐድሐልክን ኢለ እየ ደርኤክን ዘለኹ ኖርማሊ ውፅእ ውፅእ ድብል ብዙሕ ኣየሸግረናን እዩ ራእዮ በቃ ሕጂ ብድሕሪ 15 ደቂቕ ን10 ደቂቕ ን12 ደቂቕ ከነብስለ ኢና ማለት እዩ ናይ ላዕልን ናይ ታሕትን ጌርና ብ180 ከከምቲ ፎርኖና ማለት እዩ እታ ካልአይቲ ከዓ እያ በቃ ከምዚኣ ጌራ ተኣቱላ ክፅብቕ መዓት እዩ ኮይኑ ምስ በሰለ ኣነ እኳ 3 ባዴላ እየ ሰሪሐ ተረፍ ነይሩኒ ኣብ ተላጃ ገይረዮ ኣለኹ ማለት እዩ ካልእ መዓልቲ ክጥቀመሉ ኢለ እዚ ይኣክል እዩ ትሪኦ ኣለኹም በቃ ምስ በሰለ ደስ ክብለካ መዓት እዩ በቃ ኮይኑ ኣብ ገዛ ዝተሰርሐ ይመስልኒ እንድዒ ከዓ ንስኹም ትብልኦ ኣብ ኮመንቲ ክፅበየ ማለት እዩ ኣብ መወዳእታ ኣብ ምስ በሰለ ነዚ መስል ሕጂ ሓንሳእ ክሳዕ ዝሕል ክፅበየ እየ ምስ ዝሓለ ከዓኒ እቲ ኣብ ማእከሉ ዝጥቀመሉ ነገራት ክገብረሉ እየ ማለት እዩ ፅቡቅ ገይሮ ስጋዕ ዝሕል 20 ደቂቕ ክፅበየ እየ ብድሕሪኡ ነተን ናይ ላዕሊ ጥራይ ኣብዚ በይነን ክፈልየን እየ ከምዚ ንዕዘቦ ንዐን ኩለን ነተን ናይ ላዕሊ ፍልይ ምስ ኣበልክዎን ሕጂ ብላዕሊ ንዐን ቁሩብ ፓፐር ወረቐት ገይረ ዳሕራይ ሽኮር ጥሑን ከምዚኣ ገይረ ክነፍየለን እየ ማለት እዩ ፍርቂ ፍርቂ ዝኸውን ኣብ ኩሉ ፅቡቅ ቅርፂ ክህበኒ ኢለ ኢኹም ትገብሮ ዘለኹ እንተደሊኽንካ ብደይ ሽኮር ክትጥቀማሉ ትኽእላ ኢኽን ኣነ ከምኣ ገይረ ንኩለን ሽኮር ክገብረለን እየ ማለት እዩ ፍርቂ ከምዚ ሕብሩ በቃ ዲዛይኑ ክፅብቕ መዓት ክኾነለይ ማንታን እቲ ዝጥቀመሉ ከዓ እዚ ኖቴላ ኣለኒ ፒስቶስ ክሬም ኣለኒ እዚ እንታይ ድበሃል ታል
آه ዋው ናይ ስትሮበሪ ክሬም ከኣለኒ ማለት እዩ ንዚአን ጥራይ ክጥቀመለን ሓንሳ ሓንሳ በቃ ክትገልፆ ከለካ ሽሙ ይጠፍአካ እንዲ ብድሕሪኡ ነተን ኩለን ሽኮር ገይረለን ጥሑን ከርእየክን ፀኒሐ ባዴላ ክሰልጠኒ መኣንታ እንዳሓር ማለት እዩ ዳሕራይ ኣብዚ በቃ ካብ ኩሉ እንዳገበርኩ ኣብ ማእከሉ መጀመርታ ትብሽኮቲ ከምቲ ገይረ ትሪኦ ኣለኹን ምሽ ግልብጥ ከብሎ እየ ዳሕራይ ኣብዚ ቢስታሽ ዝገብረሉ እየ ኩሉ በቃ ማለት እዩ ከምዚኣ ገይረ ሽዑ ክድን የብላ ትሪኣ ኣለኽን ዋው ክትፅብቕ መዓት ምሽ ኮይና ግን ኣብዚ እቲ ብሽኮቲ በቲ ናይ ማዕኮሩ ግልብጥ ከነብሎ ክንክእል ኣለና በቲ ናይ ቅድሚቱ ኣይንጥቀመሉ ክድን ኢሉ ፅቡቅ ክህበና ማኣንታን ከምዚኣ ገይረ ይኣኽሎ እዩ ድበልናዮ ከየብዝሕናሉ ክድን ኣቢልና ንጥቀም ማለት እዩ ኣብ ውሽጢ ጌርና ንኸድኖ ኣብዚ ቁርብ ቀስ ኣቢለ ዘርእየክን ዘለኹ ይግልብጦ ከም ዘለኹ ክትሪኦ ኢለ ንኹለን ከምዚኣ ገይረ ክገብረለን እየ ማለት እዚ በቃ ደስ ዝበለና ነገር ተዘየለ በቃ ኖቴላ ጥራይ ጌርና እውን ክንጥቀም ንኽእል ኢና ሜልሜላታት ጥራይ ጌርና እውን ክንጥቀም ንኽእል ኢና ኩሉ ዝትሪኦ ብደለኽን በቃ ኣብ ክሽነና ኣብ ገዛና ዝርከብ እዩ ማለት እዩ ማንም ነገር ኖቴላ እዚ ሜልሜላታ ኩሉ ነገር ኣብ ገዛኻ ዝርከብ ነገር ማለት እዩ እዚ ቢስታሽካ እንተደሊኽን ትጥቀማሉ እንተዘየለ ከዓኒ እትገድፍኦ ትኽእላ ኢኽን ብሓደ ዓይነት እውን ክትገብራ ትኽእላ ኢኽን ኣነ ኣጋጣሚ ስለ ዝነበረኒ ገይረዮ ማለት እዩ ከምዚኣ ገይረ ንኹለን ክገብረን እየ ማለት እዩ እንተደሊኽን ፍርቁ ክትገብረኦ ትኽእላ ኣነ ግን መደበይ ኩለን ከምዚኣ ገይረ ግዜ ሂበ ቀስ ኢለ ብዙሕ ሰዓታት ይወሲድለይ ግን ደሓን በቃ ይሐጉሰካ እዩ መወዳእታ ከምዚ ሰሪሕካዮ ክትሪኦ ከለካ ደስ ዝህብለካ ትሪኦ ኣለኽን በቃ ከምዚኣ ገይረ ኩለን እንዳኸደንኩ ክድን ከብለን እየ ማለት እዩ እንተደሊኽን ከዓ ኩለን ምሽ ትገብራለን ሜልሜላታ ድዩ ገለ ዳሕራይ ክድን ተብሎ ይሰልጠክን ማለት እዩ ኣብ መወዳእታ ነዚኣ ትመስል ትሪኦ ኣለኽን ደስ ክብለካሽ በቃ ከምዚ ምስ ረኣኽቦት በቃ ደስ ኢለኒ ምሻሎ እዚ ኩሉ ድኻመይሲ በቃ ፅቡቅ ኮይኑለይ ገለ ኢለ ሕጉስ ኢለ ኩሉ ግዜ ከምቲ ዝብለክን ከዓ ተጥንቅቕ ኢልና እንድሕን ሰሪሕናዮ ብጣዕሚ በቃ ከምቲ ደስ ትበለና ነገር እዩ ዝኸውን ሕጂ ብዚ ኣብ ደገ ክገድፎ ክሳብ ዝነቅፅ ማለት እዩ ንሓደ ሰዓት ክነቅፅ ኣብ ደገ ክገድፎ እየ ብድሕሪ ሓደ ሰዓት ምስ ነቐፀ ማለት እዩ ኣብቲ ደስ ትብለና መቐረቢ ቢያቲ ጌርና ከዓ ከምዚኣ ጌርና ነቐራረበን ማለት እዩ ከምዚኣ ጌርና ቀረብርብ ምስ ኣበልናያ ዋው በቃ ጨንኡ ገለመሊ በቃ ደስ ክብለካ ማለት እዩ ክስበልዖ ደይኮንካስ በቃ ፎርማ ጥራይ ከተቐምጠይ ደስ ዝብለካ ኣብ መወዳእታ ነዚኣ ትመስል ማለት እዩ ፅቡቅ ገይረ ገሪፀልክን ይኸውን እንሻላ ቪድዮ ይተፈቲኽኖ ከምቲ ልሙድ ላይክ ሸር ሳብስክራይብ ጌርክን ኣተባብዓኒ ኢኽን ኣብ ቀፃሊ ቪድዮ ክሳብ ንራኸብ ባይ ባይ ድሓንቀንያ ሩሑ ሳውዲ ዓመትካ ነተን ክርስትና የሕዋተይ ማለት እዩ ባይ ባይ